ዋና ዓቢ ብሓባር ዘዝልል ህርመት ሙዚቃ ምስ ተወልዐ፣ ኩዳ ክስዕብ ግድነት እዩ። ሰብኣይ ነጸልኡ ተዓጢቑ ክዘልል፣ ኣዴታት እውን ብጊዲኤን ነጸላ ተወንዚፈን ኮኽድዳ ናብ ሜዳ ይወርዳ። መንእስያት ብናቶም ቅዲ ክወዛወዙ፣ ህጻናት እውን ብብሩህ ገጽ መንክቦም ስቕጥቀጥ ከብሉ፣ ደራፋይ ብወገኑ በቲ ዝሑል ድምጹ ብወናመይ ብወናመይ እናበለ ክደርፍ፣ ደው ዝበለ ተሃኒኑ ኮፍ ኢሉ ዝነበረ ድማ ኣቤት ስቕጥቀጥ ኢሉ ክድነቕ፣ ገለ እውን ከይተረድኦ እዋእ ካብ መን ክሓምቕ ኢሉ ተሃኑ ከውጽእ ካብ ኮፍ መበሊኡ ብድድ ይብል። ዓብዮም ንኣሽቶም ኣብ ሓደ ዓሲሎም ይጻወቱ። ኣብ መሬት እንከለዉ ብስምዒት ናብ ዘይፈልጦ ውቅያኖስ ሸለው ኢሎም ይኣትዉ። እዚ ብኢድ ዘይጭበጥ ውቅያኖስ እዚ ወኒ ተባሂሉ ይጽዋዕ። ብዙሓት ሞያውያን ኣብ ዝተፈላለየ ኣጋጣሚታት ብስምዒት ክንቀሳቐሱ ንርእዮም ኢና። ገለ ካብኦም ሙዚቀኛታት፣ ድምጻውያን፣ ሳዕሳዕቲ ኣብ መድረኽ ደይቦም ከም ደስ ዝበሎም ክንቀሳቐሱ ከለዉ ንብዙሓት ተዓዘብቲ ይምስጡ። እዚ ውሽጣዊ ድፍኢት ዘንቀሎ ምንቅስቓሳት ወኒ እዩ። ወኒ ስምዒት እዩ። እዚ ምንቅስቓሳዊ ስምዒት እዚ ፍሉያት ሞያውያን ጥራይ ዘይኮኑ ተራ ሳዕሳዒ እውን ክመልኮ ይኽእል እዩ። ወኒ ንሓደ ቀሪቡ ንሓደ ዘርሕቆ ኣይኮነን። ወኒ ልክዕ ከም ህዋሳት ምሳና ተፈጢሩ ዝዓቢ እዩ። ብዘይካዞም ዝጠቐስናዮም ሞያውያን ገጠምቲ እውን ኣብ መድረኽ ደይቦም ብወኒ ወይ ድማ ብስምዒት ናይ ውሽጦም ከውጽኡ ትዕዘብ። ምስ ወኒ ዝተኣሳሰር ብዙሕ ነገር እዩ ዘሎ። እዚ ምንቅስቓሳዊ ስምዒት ወይ ድማ ወኒ ንብሎ መብዛሕትኡ ግዜ ብሙዚቃ ዝተሰነየ እዩ። ኣብዚ ህሞት እዚ ድማ ወኒ ጽቡቕ ገይሩ እዩ ይንጸባረቕ። ንምዃኑ እዚ ኣብ መድረኽ ይኹን ኣብ ካልእ ኣጋጣሚታት ዝንጸባረቕ ወኒ ንብሎ ስምዒታዊ ምንቅስቓስ ካበይ እዩ ዝብገስ? ስለምንታይ ሰባት ብወኒ ክስዕስዑ፣ ክደርፉ፣ ሙዚቃ ክጻወቱን ዝኽእሉ? ኣብ መንጎ ወኒ ምህላውን ዘይምህላውን ዘሎ ፍልልያትከ? እዚ ካብ ውሽጥኻ፣ ካብቲ ክትጻወት ከለኻ ሲ ብምሉእ ልብኻ ማለት ሲ ካብ ውሽጥኻ ድሕሪ ትጻወት ከለኻ ናይ ግድን እዩ እቲ ወኒ ክመጻልካ። ድሕሪ ፌክ ኮይኑ ግን ክትስዕስዕ ኣይትኽእል፣ ክትጻወት ኣይትኽእል፣ ብዙሕ ነገራት እዩ። ንምሳሌ ሕጂ ኣብ ብዙሕ ህዝቢ እየ ዝጻወት ነይረ ኣነ። ከምኡ እየ ቀደም ክጻወት ከለኹ ሲ ብፍላይ ምስ ኣስመራ ማን ህዝቢ መሊኡ ድሕሪ ርኢኻ ሜዳ ባሕቲ መስከረም ግጥም ኢሉ ዋላ እቲ ላዕሊ ዋላ እቲ ጎልጎል እንድዒ ብዙሕ ህዝቢ መሊኡ ከምኡ ክጽበየካ ከሎ ጸሓይ ተጻዊሩ፣ ጸሓይ ኣላ ብርትዕቲ ጸሓይ፣ ሽዑ ከማን ኣይትቋጻጸሮን ኢኻ ስምዒትካ። ካልኣይ እቲ ዝህበካ ፊድባክ ሞራል ብስርዓት መጺኡ ተደፋፊኡ ክሽልመካ ከሎ ዝተፈላለየ ስምዒት ገይሩ ክገልጸልካ ከሎ ስጋብ ኣብስ እንዳተጻወትካ መጺኡ ዝነኽሰካ ሰብ እውን ከሎ ብስምዒት መጺኡ ኣብ እግርኻ ሒዙ ምጽዋት ዝኸልኣካ፣ ገሊኡ ሓቒፉ ምጽዋት ዝኸልኣካ ብዙሕ ብዙሕ መግለጺታት ስለ ዘሎ ሕጂ ከምዚ ስለ ትርኢ እስኻ ድማ ናይ ግድን ኢኻ ብስምዒት ክትጻወት። ካልኣይ ሰብ ክቡር እዩ፣ ኦድየንስ ክቡር እዩ። ወኒየ ወኒ ሕደገኒ፣ ግደፍ እባ ስርሐይ ከይተርስዓኒ። ብወናመይ ብወናመይ፣ ኮፍ ኢለ ውዒለ ብወናመይ፣ ወናም እንተሎ ተለዓል በሎ ዝብሉን ካልእን ንወኒ ዝገልጹን ዘውክሉን ኣበሃህላታት ነይሮምን ኣለዉን። ኣብዚ ግዜ እዚ ወኒ ሞያ እውን ኮይኑ እዩ ዘሎ። ውራይ ዘጸብቕ ወናም ኣበይ ኣሎ እናተባህለ ይድለ። ኣየናይ ደራፋይ ጽቡቕ ገይሩ የዘናግዕ ብምባል ይምረጽ። እገለ ደሓን እዩ፣ ኦይ ክርስቶስ ኣሰልቻዊ እዩ፣ ወኒ ዘላዕል ኣይኮነን እናተባህሉ ይምመዩ። ብሓጺሩ ወንኻ ከተውጽኦ ግድነት ወናማት ክህልዉ ኣለዎም እዩ ኮይኑ ዘሎ። ገለ ሰባት ብወኖም ወኒ ካልኦት ሰባት ክቕስቅሱ፣ ንብዙሓት ሰባት ሃነን ከብሉ ይረኣዩ እዮም። ወኒ ክእለት እውን እዩ። ሰባት ኣብ መድረኽ ደይቦም ዝተፈላለየ ምንቅስቓሳት ክገብሩን ኣብ ዝተፈላለየ ዕድመታት ከይዶም ክስዕስዑን ወኖም ከውጽኡን እንተኾይኖም ግን ኣብ ዓይነትን ጣዕምን ናይቲ ሙዚቃ ከም ዝምርኮስ ስነ ሞጎታዊ እዩ። ገለ ሰባት ካብ ስምዒት ዝተላዕለ ከበሮ ዲም እንተኢላ ዋኒኖም ገዲፎም ናብ ጓይላ ዝኸዱ ኣለዉ። ጓይላ ምስ ጀመረ ስምዒቶም ምቁጽጻር ስኢኖም ክሳብ ሃለዋቶም ዘጥፍኡ ሰባት እውን ኣይሰኣኑን። ጓይላ ጀሚሩ ክሳብ ዝውዳእ ሳዕሲዖም ዘይርብርቡ እውን ብዙሓት እዮም። ካብቲ ስቴጅ ክሳብ ክንዲ ዝኸውን ስቴጅ ዝነበረ ካብኡ ዘሊልና ምስ ጊታርና ንጻወት ነይርና። ካብቲ ስቴጅ ዘሊልና። ድሕር ሰብ፣ ድሕር ንስኻ ዘይተንቀሳቒስካ ደኣ እሞ ከመይ ገይሩ ክንቀሳቐስ? ህፃን ቆልዓ ከማን ሙዚቃ ወላዓሉ እንዶ እብል እንቀሳቐስ ዝኾነ ክስታይ ይርእየካ። ዝኾነ ሰብ ከዓ ዋላ ድሕር ክስታይ ወሊዕካሉ ከም ዝብል ገሊኡ፣ ገሊኡ ገለ ብእግሩ፣ ገሊኡ ብዝተፈላለየ መልክዕ ሲ ስምዒታቱ ዝገልጽ እዩ። ዋይ ስለምንታይ ኣብ ስቴጅ ጊታር ሒዝካ እስኻ ዘይተንቀሳቐስካ ድሕር ንዓኻ ፊል ዘይገብረካ ኮይኑስ ከመይ ገይሩ እዩ እሞ ኣብ ሰብ ከይዱ ከተጥቅዕ ኢልካ ትሓስብ? ሕጂ ኣነ ከምዚን ወዲ ከምዚን ክስታያት ኣብ ውሽጠይ ስለ ዘለኒ ናይ ሰብ ኣይግድሰንን እዩ። መጻወተይ ይሳዕስዑ ኣይሳዕስዑ እንታይ እዮም ሰብ ከዓ 1000 ሰብ ድዩ ዘሎ፣ 10,000 ሰብ ድዩ ዘሎ፣ ክልተ ሰብ ድዮም ዘሎ፣ ሰብ የለን። ኩላ ናተይ ዘሰይመ። ዋላ ትሬኒንግ ክገብር ከለኹ ከማን ብስምዒት ክፃወት ዝደሊ ማለት እዩ። ኣፍረይቲ ክሊፓት ወይ ድማ ሙዚቀኛታት ክሊፕ ኣብ ዝሰርሑሉ እዋን ወናማት ሰባት ከም ተላሃይቲ፣ ሃረምቲ ከበሮ ካልእ ይዕድሙን የዋስኡን እዮም። ናቶም ወኒ ተሓዊስዎ ድማ ሰሓቢ ይኸውን። ገለ ድምፃውያን ኣብቲ ዝዋስኡሉ ክሊፕ ምንቅስቓሳት የውሕዱን ኣብ ሓደ ደሪቖም ንኽትሪኦም ኣሰልቸውቲ ኮይኖም ዝብል ዘረባታት እውን ይስማዕ እዩ። ሙዚቀኛ ወይ ድምፃዊ ኮይንካ ብወኒ ክትለህን ክትደርፍን ምኻል ንወንን ኣተኩሮን ተዓዘብቲ ከም እትስሕብ ስለ ዝገብር ኣገዳሲ ምዃኑ ይዛረቡ። ግድን፣ ግድን ከምዚ እንድሕር ኣንዴኻ ማለት እንድሕር ተጠቂልካ ትደርፍ እንተኾንካ እሞ ከመይ እዩ እዚ? ምናልባት ብስምዒት ትደርፍ ትኸውን ኢኻ፣ ስምዒታዊ ትኸውን። የስ፣ ተጠቂልካ ከለኻ ሰብሲ ሰብ ካብ ሰብ ይፈላለዩ። ሓቂ ተሓይሽ። ሰብ ድዝልል፣ ድኺል ሰብ ኣሎ፣ ደይዘልልካ ከምዚ ስኩፍካ ኣሎ። ግን ኣርቲስት እንተኾንካ፣ ኣነ ብወገነይ ማለት ኣርቲስት እንተኾንካ ግድን ወንኻ ግድን እቲ ስምዒትካ ክተውፅኦ ኣለካ። ንምንታይ? ምናልባት፣ I don't know፣ ኣነ ተጠው ኢለ እንድሕር ደርፍ እንተኾይነ ንዓይ ስምዒት ኣየበኒን እዩ። ግድን ክዘልል ኣለኒ። ሙዚቃ ሓደ ካብ ቀንዲ ጸላዊ ሓይሊ እዩ። ንሰማዒኡ ድማ ባህ ዘብል ስምዒት የለዓዕል። ሰባት ንስምዒቶም ብዝተፈላለየ መገዲ እዮም ዝገልጽዎ። ሓደ ሰብ ብወኒ ደስ ኢልዎ ክስዕስዕ እንተ ደኣ ርኢኻ፣ ቅንኣትን ተምሳጥን ይሕድረልካ። ሙዚቃ ብወንን ደስ ኢሉካ ምስ እትስዕስዖን ፍሉይ ተዘክሮታት እዩ ዘሕድረልካ። ንሕና እውን ነዚ ብምግንዛብ ነዞም ናይ ሎሚ ዕዱማትና ተዘክሮታቶም ከካፍሉና ተወኪስናዮም ኣሎና። ሓንቲ ብፍሉይ ዝዝክሮ ኣብ ኢንተር ዝነበረ፣ ዝሰራሕኮ ናይ ሓማደ ብጣዕሚ ኣብኡ ሓቂ ተሓይሽ፣ I don't know፣ ብስምዒት ዝፃወት ሙዚቃ እንድሕር ኣነስ ኣብ ሓንጎለይ ሓንሳ እንድሕር ኢንትሮ ናታይ እንድሕር ጀሚራ ግድን እንታይ ክብል ኣለኒ ገለ መቸም እታ ዝዝክሮ ኣነስ ጫማ ነይሩ ባህላዊ 10 እቲ ጫማ ሲ ብ10 ተሰሪሓ ብዚ ናይ ቆርበት ናይ ቀደም ከምዚ ናይ ደቀባት እቲ ኣከዳድና ናይ ደቀባት እዚ ኩሉ ካራ፣ እዚ ሴፍ፣ ገለ መለ መዓት ሓኝመንት ነይሩ ኣብዚ። ብነፍሲ ኣይዘን ኣብ ነፍሰይ ዘሎ ከቢድኒ። እቲ ጫማ ሞር ከቢድኒ። ሕጂ ኣብ ኢንተር ነይሩ። እታ ኢንተር ስቴጅ ብጣዕሚ ጸባብ እያ። እታ ስቴጅ ሳዕሳዕቲ ኣለዉ ምሳኻ። ክዘልል ሱቕ ኢልካ ብስምዒትካ ትሳዕሳዕ ኣይትኽእልን ኢኻ። ሕጂ ኣጋጣሚ እንዳሳዕሳዕኹ ገለ መለስ ሓንቲ ሸተት እዛ ሓንቲ እግሪ ንድሕሪት ትኸይድ። ሕጂስ እንታይ ገይረ ኣብኡ ከሎ ከይግጥም ኢለ እንታይ ገይረ ንቕድሚት ዝዘልል። ንቕድሚት ስቴጅ ጥር ኢለስ ሴፈይ ከምዚ ገይረ ሒዘ ኣብታ ማለት ዘለለ ቅድሚት። ሕጂ ኩሉ ግዜ፣ ኣይትዝለልን ኢኻ ስቴጅ ኩሉ ግዜ ጌጋ እዩ። ኣብ ስቴጅ እንዳደረፍካ ንቕድሚት ኣይትዘልልን ኢኻ። ኮሊልካ እታ ስቴጅ ኬድካ ኢኻ ሰብ ምናልባት ኣብሽር ገለገለ ትብል። ካብ ስቴጅ እንዳደረፍካ ጥር ኢልካ ኣይትብልን ኢኻ። ሕጂስ እንታይ ገይረ ኣነ ጥር ኢለስ ኣብታ ሴፈይ ገለ መለ ኣብኣ ከሎ በቃ ሕጂስ ምታን ከይገጥም ኢላ ኒኻ። እዚ እንታይ መስለ ስምዒ ሰብ ኩላ እንታይ ተሓጒሶም ገለ መለ ገለ ብጣዕሚ እሳ ብፍሉይ ማለት። ምናልባት ሓደ ግዜ ከማን ኣብ ካፒቶል ንፃወት ነርና ዘይርስዖ፣ ሓደ ሰብ መፂኡ ኣብ ስቴጅ እንዳተፃወትኩ ኣብ ቅድመይ መፂኡ ተሳሊምኒ፣ ማለት ተሳሊሙ በቃ ኣብ እግረይ ሰጊዱ። እዚስ እንድዒ ማዕረ ከመይ ኣይርዳእካን። ገሊኦም መፂኦም ኣብ ስቴጅ ይምንጭቱኻ፣ ይነኽሱኒ። ስምዒት እዩ በቃ። ክንደይ ነገር እዩ፣ ክንደይ ነገር ኣሎ። ገሊኦም ዝበኽዩ ኣለዉ፣ መፂኦም ይበኽዩ። ገሊኦም ኣብ እግርኻ ሒዞም ጠጠው ይብሉ። ሕጂ ቀደም ክንፃወት ከለናስ ማዕረ ጥሒሱ ኣብ ሜዳ ባሕቲ መስከረም ነቲ ስፒከራት ዘውድቕዎ ግዜ ኣሎ። ብወታደራት ተኸቢብና ንፃወተሉ ግዜ ኣሎ። ብዙሕ ብዙሕ ነገራት። ሕጂስ እቲ ስምዒታስ ብዙሕ እዩ። ኣብ ስቴጅ መፂኦም ሕጂ ብኢድካስ ጊታር ኢኻ ትፃወት ዘላ፣ ምንጥል ኣቢሎም ካትም እትውልካ በቃ። ናይ ብሓቂ ኣነ ሕጂስ ኣብ ስቴጅ ዝፃወት ከለኹ ሓደ ምናልባት ጊታሪስታ ክኸውን ምሳይ ብስምዒት ገለ መለ እንታይ ዝፃወት ገለ መለ፣ ሳክስፎኒስታ እንተኮይኑ እውን ልክዕ ከምኡ ጎቲተ ገለ ሒዘዮ ይኸይድ፣ ገለ እቲ ሶሎ ናቱ ከውፅኣሉ ግድን እቲ ስምዒት፣ ስምዒታዊ እንድሕር ዘይኮንካ፣ ብስምዒት እንድሕር ዘይትፃወት እንተኾንካ፣ ነቲ ሰብ፣ እቲ ኦደንስ ገለ ትሸልጭዮ ኢኻ ዘለኻ። ክቡራት ተዓዘብቲ፣ ከምዚ ከዕልሉና ዝጸንሑ ካብ ስምዒታዊ ወኒ ተበጊሶም ዘይንቡር ነገራት ዝገብሩ ሰባት ብዙሓት እዮም። ስለምንታይ እዩ ግን ወዲ ሰብ ሙዚቃ ስለ ዝሰምዐ ደስታ ዝወሮ? ስለምንታይ ከ ተሳዕሲዑ ወይ ድማ ተቖጻጽዩ ዝፍሳህን ተሓጒሱ ዝውዕልን? ናይቶም ከም ብተይ ዝነጥሩስ ይጽንሓና፣ ናይቶም ሃለዋቶም ዘጥፍኡ ኸ ስለምንታይ ኢልኩም ሓቲትኩምሉ ዶ ትኾኑ? ብወገንና ሓይሊ ሙዚቃ ሓይሊ ፍጥረት እዩ። ከምቲ ፍጥረት ብሓይሉ ክንዲ እምባ ዝኾኑ ማዕበላት ዝፈጥር፣ ሙዚቃ እውን ክንዲ እምባ ዝኸውን ስምዒትን ወንን ክፈጥር ይኽእል እዩ። ፍጥረት ሓያል ካብ በልና፣ ወኒ ሓያል እንተበልና እውን ሓቂ እዩ።